ምኽንያቱ ታሪኽ ፈዳይን ብጣዕሚ እዩ ዝምስጠኒ። ኣብ ማእከል ከተማ ኣትዮም ጀነራላት ዝቐትሉ፣ ኣብ ማእከል እስሪ ቤት ኣትዮም እሱራት ዘውፁ፣ ኣብ ማእከል ፋብሪካ ኣትዮም ንብረት ዝወስዱ፣ ኣብ ባራት ኣትዮም ከዳዓት ዝሰጥሑ። ኣብዚ ኸኣ ጀጋኑ ኣዴታት ነይረን። ልክዕ ከም ፋይቶት ኣመናዝር መሲለንሲ ኣፍ ልበን ከፊተን፣ ኣጥባተን እናርኣያ ተጸጊዐንኦም ኣምስየን እኳ እየን ጽግዕ ኢለን ጥይት ገይረን ሰቒረንኦም ዝኸዳ ነይረን። ክሳዕ ክንድዚ እኮ እየን ነብሰን እየን ዘወፍያ ነይረን። ብሎኮታት እኮ ብዘይ ዝኾነ ስግኣት ኣብ ጸጉረን ምስጢራት ሰውራ፣ ምስጢራት ሰውራ ኣብ ጸጉረን ተቖኒነን እኮ እየን ዝኸዳ ነይረን። ኣብ ዘንቢለን እኮ እየን ቦምባታት ሒዘን ዝወጻ ነይረን። ናይ ኣዴታት ኤርትራ እሞ እዚ ኢልካ ክትጽብጽቦ ኣይትኽእልን ኢኻ። እዋ፣ ቀዳማይ ዙር ክንወፍር ከለናስ ካብ ችቸሮ ኢና ተበጊስና፣ ዝከረኒ ካብ ስታድዮም። ክንብገስ ከለናስ ኣዴታትና ከምቲ ንገድሊ ከፋንውኦም ከለዋ ዝገብርኦ ዝነበራ ዕምባባ እናነጸጋ ክሳዕ ንህቢ ሒዘን ፈኔን መዓር ፍረዩ ዞም ደቀይ ኢለን ዘፋንዋና። ኣጆኹም፣ ንደሓር ኣይንብልን ኢና፣ ምሳኻትኩም ኣብ ጎንኹም ኢና። ዓወት ንሓፋሽ። ሕጂ እውን 36፣ 37 ዙር በጺሑ ኣሎ ሳዋ። ናይ 37 ዙር ናይ ትማል ምፍናው ካርኣዮ። ብፍላይ መንእሰይ ኤርትራ ኣብ ስደት ዘለኻ ማለት እዩ፣ ሃገር ይኹን መዝሙርካ። ምኽንያቱ ናትካ ክዳን ሃገርካ እያ፣ ናትካ ጽላል ሃገርካ እያ፣ ናትካ ክብሪ ሃገርካ እያ። ብዘይ ሃገር ክብረት የለን። ኣብ ዝኾነ ሃገር ኪድ፣ ኣብ ዝኾነ ቦታ ኪድ፣ ኣበይ ገዛኻ ደይኮነስ ኣበይ ሃገርካ ኢኻ ትሕተት። ስለዚ ሃገሩ ዘኽብር ክቡር ስለ ዝኾነ ሃገርና ነኽብር፣ ኤርትራ ንዘለኣለም ትንበር። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ሎሚ እውን ኣብ ኣሰር ሰዓብ ናይቲ ብዝተፈላለዩ ትሕዝቶታት እንመጸኩም መቐጸልታ ናይቲ ኣብ ዝሓለፈ ሰሙናት ለካ እቲ ሓይልስ ኣብ ቀርኒ ኣይኮነን ብዝብል ራብዓይ ክፋል ትሕዝቶ ኣቕሪብናልኩም ኔርና። ሎሚ መቐጸልቱ ትሕዝቶ ኢና ምስ ስነ ጥበበኛን ኣባል ቀዳማይ ዙርያ ሃገራዊ ኣገልግሎትን ኤፍሬም መኮንን ይከዋር ሒዝናልኩም መጺና ኣለና። ንሎሚ እውን ንምክትታልኩም ብኣኽብሮት እናዓደምና ብቐጥታ ናብ ጋሻና ከብለኩም ተኸታተልትና። ሰናይ ምክትታል። ሕራይ ኤፍሬም፣ ናባኻ ክምለስ ሕጂ። ኣብቲ ዋና ዛዕባና፣ ኣብቲ ስነ ጥበባዊ መዳይ ናትካ ተኲርና እንዲና ነዕልል ዘለና። ጎኒ ጎኒ እውን ምስኡ ዝኸይድ ኣብ ኣሰር ሰዓብ ትሕዝቶታት እውን ነዕልል ኣለና። ሕጂ ተሪፈናና ዘለዋ ካብተን ኣዳሊኻየን ዘለኻ ግጥምታት፣ መንእሰይን ፈዳይን ኤርትራን ዝብላ እውን ኣለዋኻ። ብዛዕባ እዚአን እንታይ ትብሎም ንተኸታተልትና? እወ፣ መንእሰይ ኣብኡ ንእሽተይ ስለ ዝገለጽናያ ደሓን ብኣ ትኸይድ። እታ ዝያዳ ትምስጠኒ ግን ፈዳይን ኤርትራ። እዛ ፈዳይን ኤርትራ ትብል እያ። ፈዳይን ኤርትራሲ ካብቶም ኣዝዮም ዝምስጡኒ ጀጋኑ እዮም። ብዛዕባ ፈዳይን ክትጽሕፍ ብዙሕ ግዜ እየ ዝሓስብ ነይረ። ብዙሕ ግዜ እየ ከኣ ዝደሊ። ምኽንያቱ ታሪኽ ፈዳይን ብጣዕሚ እዩ ዝምስጠኒ። መጽሓፍ ከንብብ ከለኹ፣ ገለ ገለ ዛንታታት ከዕልሉኒ ከለዉ፣ ማዕረ ክንደይ ጀጋኑ ከም ዝነበሩ ቅድሚ ናጽነት ብጣዕሚ እዩ ዝገርመኒ። ምኽንያቱ እቲ ተጋዳላይ ኣብ በረኻ ኮይኑ ፊት ንፊት ምስ ጸላኢ እዩ ዝቃለስ ነይሩ። እዞም ፈዳይን ኢልናዮም ዘለና ግን ኣብ ማእከል ከተማ ኮይኖም ዝሰርሑ እዮም። ከምኡ እውን ምስኦም ሓፋሽ ውድባት። ብዛዕባ እዚኦም ኣዝየ እየ ዝግረም። ምኽንያቱ ፊት ንፊት ኣብ ከተማ ኣትዮም ምስ ጸላኢ ተሓናኒቖም ኣብ መሬት ዛሕዚሖሞ ዝኸዱ። ኣብ ማእከል ከተማ ኣትዮም ጀነራላት ዝቐትሉ፣ ኣብ ማእከል እስር ቤት ኣትዮም እሱራት ዘውፁ፣ ኣብ ማእከል ፋብሪካ ኣትዮም ንብረት ዝወስዱ፣ ኣብ ባራት ኣትዮም ከዳዓት ዝሰጥሑ፣ ፍሉይ ታሪኽ ዘለዎም እዮም ፈዳይን። ከምኡ ምትእስሳሮም ምስ ሓፋሽ ውድባት ኣብ ከተማ። ኣብዚ ኸኣ ጀጋኑ ኣዴታት ነይረን። እዚ ሕጂ ኣዴታትና ድየን እዘን ንኣሽቱ ኣሕዋትና ዝቑነንኦ ጸጉሪ መጋየጺ ኢለን፣ ነተን ናይ ሽዑ ጀጋኑ ዋዕሮታት ግን መጋደሊ እየን ዝጥቀማሉ ነይረን ነቲ ቁኖ። ምኽንያቱ ጽሑፍ ደብዳበታት ሰውራ ኣብ ጸጉረን ሒዘን ይኣትዋ። ኣብ ከተማ ምስ ፈዳይን ይራኸባ። ዝተሰርሐ ስርሒት ሒዘን ከኣ ንበረኻ ናብቶም ጀጋኑ ከዳ። ኣብ በዓል ብሎኮ ከረን፣ ስላም ዘንቢል ከረን ዝብል ኣላፍታ ግጥሚ፣ ኣብ ዘንቢል ገይረን ክሳዕ ቦምባታት ከይተረፈ ሒዘን ዝወጻን ዝኣትዋን ዝነበራ ጀጋኑ ሓፋሽ ውድባትን ፈዳይንን ንኽልቲኦም እያ ተጠቓልል። ብፍሉይ ግን ፈዳይን ኤርትራ ኢለ እያ ዘለኹ። ነታ ርእስቲ ክትኣርመለይ እምበር ንኹሎም እያ ትትንክፍ። ስለዚ ፈዳይን ኤርትራ ኣዝዮም ዝምስጡኒ ዝነበሩ ጀጋኑ ኣያታት፣ ጀጋኑ ተጋደልቲ፣ በቃ ጽሒፈያ እምበር ኣይዓገብኩላን። ስለምንታይ? ከምቲ ዝድለ ኣይገለጽኳን፣ ገና ብሕጂ ንኽገልጻ፣ ብሕጂ ኣዝየ ንኽጽሕፋ ግን እቃለስ ኣለኹ ማለት እዩ። ምኽንያቱ ብዙሕ ነገር እያ ትሓተካ። ናይ ፈዳይን ክትሰርሕ ቀሊል ኣይኮነን። ብዙሕ ወጻኢ ዝሓተካ። ስለዚ ንግዜ ሂበ፣ ብግዜ እውን ክሰርሕ እየ ናይ ፈዳይን። እዛ ሕጂ ሰሪሐያ ዘለኹ ተንኪፈያ እየ ብግጥሚ። ምኽንያቱ ገለ እቲ ኣብ ውሽጠይ ዝነበረ ስምዒት ከውጽእ ስለ ዝደለኹ። ምኽንያቱ ኣብ ባር ጎንደር ዝበሃል ነበረ በስመራ ኣትዩ ንሓደ ከዳዕ ብጥይት ገይሩ ደፊእዎ ከይዱ። መን? እቲ ጅግና ፈዳይን። ኣብ ጎደና ሓርነት ኮምብሽታቶ በቲ ናይቲ ግዜ እቲ እንዳኸደ ከሎ ነጺ ደፊእዎ ግንባሩ ሃሪምዎ። መን ሃሪምዎ? ንሓደ ከዳዕ፣ እቲ ጅግና ፈዳይን ኤርትራ። ስለዚ ፈዳይን ኤርትራ ማዕረ ክንደይ ጀጋኑ ዘይድገሙ እኮ እዮም። እዚ ኩሉ ንሪኦ ናይ ደገ ፊልምታት እኮ ልምምድ ገይሮም፣ ገለ ገይሮም፣ ገለ ገይሮም ድራማታት እዮም። እዚ ናይ በዓል ራምቦ ዶ ናይ በዓል ገለ መለ መዓት ካካክ እናበሉ ዝኸዱ ዝዋስኡ ዘርእዩና። ፈዳይን ኤርትራ ግን ብግብሪ ዝሰርሑ ዝነበሩ ጀጋኑ። ዘይተኾሓሓለ ታሪኽ። ፍጽም። እታ ሓሞት እቲኣ ኸኣ ክሳዕ ሕጂ ኣላ። እናተሰጋገረት ኣብ ደቆም ደቂ ደቆም ሰጊራ። ስለዚ ታሪኽ ኤርትራ ብዙሕ እዩ። ንኽትገልጾ ኣዝዩ ክስታይ እዩ። እዛ ፈዳይን ትብል ግን ጅግንነት ፈዳይን ኣብ ተፈላለየ ኩርናዓት ኣለዉ። ኣብ ተፈላለየ ኩርናዓት ዓለም ኣለዉ። ፈዳይን ኤርትራ ኣብ ደገ ኣለዉ፣ ኣብ ዲያስፖራ፣ ኣብዛ ሃገር ኣለዉ ምስ ሓላፍነቶም፣ ኣብ ተፈላለየ ቦታ ኣለዉ። በዚ ኣጋጣሚ ፈዳይን ኤርትራ ክብሪ ዝሰማዕ እዮም። እቶም ብህይወት ዘለዉ፣ እቶም ተሰውኡ እውን ክብሪ ዝሰማዕ እዮም። ምኽንያቱ ታሪኾም ኣይሃስስን እዩ፣ ክነብር እዩ ንዘለኣለም። ስለዚ እዛ ፈዳይን ትብል ግጥሚ ኣዝየ ዝፈትዋ፣ ከምኢታት ክድህስስ ናይ ገድሊ ኸኣ ኣብ ብዙሕ ጻዕሪ እየ ዘለኹ፣ ክሰርሕ እየ ኸኣ። ጅግንነት ገድልና ዓቕመይ ብዘፍቀዶ። ምኽንያቱ ባሕርስ ብስባር እንቃቑሖ ጮንጊዕካ ክትውድኦ ኣይትኽእልን ኢኻ። ሓቀይ? ልክዕ ስባር እንቃቑሖ ጌርካ ባሕሪ ክትጭንጉዕ ትፍትን ዲኻ? ኣይከኣልን። ልክዕ ከምኡ እዩ ታሪኽ ህዝቢ ኤርትራ ባሕሪ እዩ። ስባር እንቃቑሖ ገይረ እየ ዝትንክፎ ዘለኹ እምበር ጌና ኣብ ዕብይ ዝበለ ቴኖ እውን ኣይበጻሕኩን። ገና ግን ክበጽሕን ክሰርሕን ተስፋ ኣለኒ። እሞ ፈዳይን ኤርትራ ሓቢርና ምስ ተኸታተልትና ተተኸታተልና እንታይ ይመስለካ? ጽቡቕ። ምናልባት እዚ ስኢለዮ ዘለኹ ቦታ እውን ፈዳይን ዝንቀሳቐሱሉ ዝነበሩ ብጎቦታት ኣኽርያ ብፍላይ ንበዓል ማይ ድብነት ዝኸዱሉ ዝነበሩ ኣብ ሓንቲ ጎቦ ዓባይ ልዕሊ እንዳ ጋብር እንዳ ቀሺ ሙሴ ዝፍለጥ ኣብኡ ኮይነ እየ ስኢለያ። ምኽንያቱ እታ መገዲ እቲኣ ናይ ፈዳይን መገዲ ነይራ። ንማይ ድብነት ይኸዱ፣ ድሌቶም ሰሪሖም ማይ ድብነት ሓዲሮም ይመጹ። ኣብ ከተማ ከኣ ተኣምር ሰርሑ። ምናልባት ደቂ ኣራዊት ኢሉ ጅግና ተጋዳላይ ዳዊት እውን ጽሒፍዎ ኣሎ። ናይ ደቂ ኣራዊት ታሪኽ ዳርጋ ምስኡ ዝተኣሳሰር እዩ ማለት እዩ። ብኡ እዮም ዝመጹ ነይሮም። ሓርበኛ ተጋዳላይ ዳዊት ፍስሃየ። እወ። ሕጂ ልክዕ ከምዚታት እንድዩ። ንዝኽሪ ተኾነለይ ለፍታ ጎቦ እቲኣ ኮይነ ንበዓል ማይ ድብነት ድዩ፣ ነቲ ጎቦታት ዓዲ ንፋስ ድዩ፣ ንሙሉእ ኣስመራ እንዳበልኩ እውን ስኢለያ ስለ ዘለኹ፣ ምናልባት እቲ ቦታ እውን ገለ ታሪኻዊ ቦታ እዩ፣ ጎቦታት ኣኽርያ። እሞ ንተኸታተልትና እንጠልጢልካዮም ኣለኻ፣ ዳይሬክሽን እውን ሓቢርካዮም ኣለኻ። ብቐጥታ ናብታ ቪድዮ ክንከይድ። ተኸታተልትና ሓቢርና ንከታተል፣ ክንምለሰኩም ኢና። ፈዳይን። ዘበነ ሰውራ፣ ማይ ኣይሂ ክዘንብ ሓሳር መከራ፣ ዕጹባት መዓንጣ ደቂ ሓደ ስድራ፣ ሰብ ቅያ መስተንክር ፈዳይን ኤሪትራ፣ ሓበን ግናይ ሰውራ። ኣብ ስልም ፈላሚ፣ ኣብ ዓወት ዛዛሚ፣ ፉሕፉሕ ዝብል ሓይሊ ዘይኮነ ገርዛሚ፣ ንኸዳዕ ካብ ጅግና ብሚሐ ዝመሚ፣ ኣይሃሰሰን ስሙ ኣሎ ክሳብ ሎሚ። ነብሪ ጎልጎል ዶ ክብሎ ኣብ ሜዳ ዓንዳሪ፣ ሰጒሙ ዘይደክም ምኩሕ ኣባ ዳህሪ፣ ፍጹም ዘይጸዓድ ብመርዝታት ኣትማን፣ ንጸላቱ ዘብል ሓሓኒቑ ኣማን። ፈዳይን ኢሎሞ ፈዳይ ሕነ ሽሙ፣ መጽረ ዝራብዓት ጸላእቱ ሸሚሙ፣ በዓል ሃስስ ውሻል ናይ ባዕዲ ወኻሩ፣ ኣሕዋቶም ክቐትሉ ምስ ጓና ዝመኽሩ፣ ጅግና ንኽጉያሕ ዘስሕሉ ኸራሩ፣ ድቃስ ኣይወስዶን እዩ እንተ ተቐይሙ፣ ረባዕ ወደ ጻምእ ገመል ብቐደሙ፣ ጸሚኤ ዘይብል ፍሩይ ጨው ቆርጢሙ፣ ቀናእ ብርስቱ ሃገር እያ ሕማሙ። እዛ ሃገር ታሪኹ እዩ ዘዘንቱ፣ መሬታ ምስ ባሕራ፣ ውዕሎ ዶ ክዝክር ፈዳይን ኤርትራ። መውዓሊ ኣናብስ ለሰታት እንዳ ታርዛን፣ መናጽፍ ጀጋኑ ኣንሶላን ኣጎዛን፣ ማይ ድብነት ኣሎ ሕሉፍ ተዘክሮ፣ ጸድፊ ማይ ከረውረው ዒላ ማይ ባካሮ። ልኡኻት ባዕዳውያን እንተመጹ ብእልፊ፣ ንሕና ኢና በሃልቲ ካድራት ናይ ሰልፊ። ህይወት ዝኸፈሉ ንስለ እዛ መሬት፣ ካብ ማእከል ከተማ ዝጸረጉ ሓሬት፣ ሕጹባት መዓንጣ ተዓዲሎም ከብዲ፣ ደረቶም ዘይድፈር ግርማ ሽደን ዘውዲ። ለመንቲ መሲሎም ዝወጹ ዕርቃኖም፣ ኣብ ከዳዕ ዘዝሕሉ ናይ ባዕዲ ሕርቃኖም፣ ድሕሪት ዘይምለሱ ምስ ሓርቆሙ እስናኖም፣ ኣብ ግንባር ዝወቅዕ ዘይስሕት ተንሽኖም፣ ንህዝቦም ዘቕስኑ ንኸዳዕ ረሽኖም። ፈዳይን ኤርትራ ወትሩ ዝዝክሮም፣ ፍረ ናጽነት እዩ ህያው ምስክሮም። ጫማ እናወልወሉ መሲሎም ሊስትሮ፣ ኣብ እግሪ ኮፍ ኢሎም ርሕቀት ርብዒ ሜትሮ። ኣብ ገጠር ጸኒሖም ዝኣትዉ ከተማ፣ መስዋእቲ ክኸፍሉ ንፍሉጥ ዕላማ። ዘበን ጃንጎ ስረ ግዜ ትራቤራ፣ ንኸዳዕ ዝደፍኡ ብጥርሙዝ ናይ ቢራ። መዓንጣ ዝፈትሉ በዝቢዞም ብኻራ፣ ኮሎኔል ናይ ዓጅቦም ኣብ ርእሱ ዝዓልቡ ልክዕ ከም ኣሞራ። ኣባይ ዘቋምቱ ብሑጋን ብኸትራን፣ ምኩሕ ዘንበርክኹ ኣሲሮም ብምራን፣ ፍጹም ዘይድህሎም ዋዕዋዕታን ፈኸራን፣ ሕልሞም ሕልሚ ሃገር ኤርትራን ንምንባራን። ዴረኑ ዓሩ ብሃገር ዝሓልያ፣ ሕማመን ኤርትራ ሕኒኣ ዝፈድያ፣ ፋይቶት ተመሲለን ኣብ ባራት ዘምስያ፣ ከም ዘፍቀራ ኮይነን ምስ ከዳዕ ዝሰትያ፣ ኣጸግዕ ኣቢለን ብጥይት ዝኣልያ። ክትርእዮ ዘስወንውን ቅርጺ ኣካላተን፣ ምስጢር ዝእክባ ኣፍ ልበን ከፊተን፣ ሓቂ እናምሰላ ስጋዊ ፍትወተን፣ ንኸዳዕ ክቐትላ መሬት ኣጸልሚተን። ስንእንእ እንዳበላ ምስ ሓራምዝ ባራት፣ ማእከል ከተማ መትከል ምስክረን፣ ማህጸነን ሓኺኸን ዘርኢ ዝበተኻ፣ ሃገረይ ውላደይ ኢለን ዝሰበኻ፣ ብርብዒት ስርናይ ሃገሮም ዝሸጡ፣ ምስ ጓና ወጊኖም ከንፈር ዝርምጥጡ፣ ነይሮምና ዕሽር ከብዶም ዝኣምላኾም፣ ብቓታ ፈዳይን ግና ተዳኺኾም። ምስጢር ተቐቢሎም ምስጢር ዘቐብሉ፣ ምስ ጅግና ሓዲሮም ዓዲ ዝቕልቅሉ። ሓፋሽ ውድባት እዮም ቀለቤት ናይ ሰውራ፣ መራኽብ ጀግንነት ናይዛ ሃገር ኣውራ። ምስጢር ናይ ሽደናት ከም ንብረት ሓንጊረን፣ ደብዳቤታት ሰውራ ቆኒነን ናብ ጸጉረን። ኣብታ ምስጢራዊት ስላም ዘንቢል ከረን፣ ሽጉጥ ዝተሓብኣ ኣብ ዝባነን ጸይረን። ኣጻድፍ ተኾርባ ዝኸዳ ብእግረን፣ ሓፋሽ ውድባቴን ወትሩ ዝዝክረን፣ መማኽርቲ ፈዳይን ሃገር ምስክረን። ኤርትራዊ ሓሞት ኣይዝረግ ኣይብለል፣ ኣብ ማእከል ከተማ ብትብዓት ዝጋደል፣ እንታይ ዘይፈጸመ መንእሰይ እዛ ሃገር፣ ክንደይ ምተጻሕፈ ታሪኽ እንተዝንገር። ፈለስቲ መሲሎም ካህናት ጾም ኣርብዓ፣ ብተምሳል መሻይኽ እንዳገበሩ ደዓ፣ ሚስጥር ናይዛ ሃገር ሒዞም ኣብ ትሽትሾም፣ ኣብ ከተማ ዝተሓናነቑ ፊት ንፊት ገጢሞም፣ ምስ ሞት ዝፋጠጡ ዝኣትዉ ጠኒኖም፣ ርእሱ ዝላጽዎ ንምኩሕ ኣድኒኖም፣ ከዳዓት ወፊሮም ክደልዩ ኣሰሮም፣ ፈተውቲ መሲሎም ለዋዊጦም ሕብሮም፣ ኤርትራ ክትሽየጥ ምስ ጓና መኺሮም፣ መንበሪ ፈዳይን ብማዕዶ ሓቢሮም፣ መቑሕ ማርያም ግንቢ ጀጋኑ ኣሲሮም። ኣብ ሸላ ተዓጽዮም ኣብታ ሓንቲ ሜትሮ፣ ብሰንኪ ሓሹላት ተኣሲሮም ፌሮ፣ ሚስጥር ከየውጽኡ ብሞት እናተቐጽዑ፣ ብጻዮም ከይልከም ውሽጦም ከይቅልዑ፣ ሰነዶም ከይርከብ ደብተሮም ዝበልዑ፣ ንሶም ተሰዊኦም ኣብታ ሓንቲ ጉድጓድ ድርብ ክድፈኑ፣ ሰቲ ሰተ ሰምሃርዩ ታሪኾም ዝጨኑ። ዕምባባ ይነስነስ ኣብቲ መቓብሮም፣ ሰነድ ጀግንነት እዩ ህያው ምስክሮም፣ ፈዳይን ኤርትራ። ተመሊስናኩም ኣለና ተኸታተልትና። ከምቲ ኩሉና ንፈልጦ ታሪኽ ኤርትራ ኣብ ትሕቲ ዝኾነ ይኹን ኩነት ታሪኽ በኹርን ሕሳስ ልደን እዩ። ካብዚ ኣቐዲሙ ክግለጽ ዝጸንሐ ናይ ስነ ጥበበኛ ኤፍሬም መኮንን እንታይ የዘኻኺርኒ? ኣብታ ፈዳይን ኤርትራ ክገልጻ ዝጸንሐ እዚ ታሪኽ እዚ ሕጂ እውን ተወራሪሱን ናብ ሳልሳይ ወለዶን ሓሊፉ ክብለና ጸኒሑ እሞ፣ ናባኻ ክምለስ ኤፍሬም፣ ንባዕልኻ እውን ንስኻ ቀዳማይ ዙርያ ሃገራዊ ኣገልግሎት ኢኻ። ናብ ድሕሪ ድሕሪኻ እውን እቲ ታሪኽ ክኸይድ ኣለዎ። ነዚ ብኸመይ ኢኻ ትገልጾ? ካልእ እውን እንታይ ጠቒስካ ኣብታ ፈዳይን ኤርትራ፣ ኣዴታት ኤርትራ፣ ከምቲ ኩሉ ካልእ ኣበርክቶ ብፍላይ ዘስመርካላ ክሳብ ኣብ ቁነአን ምስጢራት ናይ ሰውራ፣ ምስ ጸጉረን ብታሕቲ ጸጉረን እናእተዋ የመሓላልፋን ናብ ውሽጢ ጸላእ ድማ የእትዋን ነይረን። ነዚ ከምዚ ዓይነት ድርብራብ ታሪኽ ብወገንካ ብኸመይ ኢኻ ትገልጾ እስኪ? ገለገለ እውን እንታይ ይበሃል እዩ እቲ ናይ ዝገርም፣ ናይ ተገላብጦሽ ኣበሃህላ መንእሰይ ኤርትራ የሎን ገለ ክብል ሓደ ሓደ ዝጠፈሹ ከዳዓት ከደጋግሙ ነዚ ዘረባ ዝስማዕ። መን ደኣ ሰሪሕዎ ነዚ ናይ ትማል ታሪኽ? እስከ ነዚ ኩሉ ዝሓተትኩ ሕቶታት ብጥምር ዝበለ ንተኸታተልትና ክትምልሰልና። ታሪኽ ኣዴታት ኤርትራውያን ደኣ እሞ እዝን እትን ኢልካዮ ይቑጸር ድዩ? ንልኡላውነት ኤርትራ ዳግም ኣብ ፈተነ ምእታው ህዝቢ ኤርትራ ዝጻወሮ ኣይነበረን። በዚ ድማ እቲ ናጽነት ዘረከበ ወለዶ ዕጥቁ ኣትሪሩ ከውርስ፣ እቲ ሓድሽ ወለዶ ድማ ኣብ ቅድመ ግንባር ተረኺቡ ናትና ኣይንህብን፣ ዘይናትና ኣይንደልን ብምባል ነቲ ዝጀመሮ ገስጋስ ህንጸት ወንዚፉ ምውሓስ ሃገሩ ከቐድም ተገደደ። ኣጆኹም፣ ንደሓር ኣይንብልን ኢና፣ ምሳኻትኩም ኣብ ጎንኹም ኢና። ዓወት ንሓፋሽ። ኣጆኹም እናበላ ከበሮ እናሃረማ ከጣቕዓ የፋንዋና፣ ብነ መኪና እናደርበያ እናተቐበላና ናብዚ መፂና ማለት እዩ። ትዝታ ዝስምዓኒ ናይ ኣዴታትና እዩ። ኣዴታትናሲ እንታይ እዋን እየን እቲ ቅጫ ሰንኪተን ዘዳልዎ፣ እንታይ እዋን እየን ጥሕኒ ዝብስብሶ፣ እንታይ እዋን እየን እንጣጢዕ ዝብስብሶ፣ ዘገርም እዩ ናይ ብሓቂ። እቲ ኣብ ነብስኻሲ ፍሉይ ስምዒት ከምዚ ኣብ ውዑይ ጸኒሕካስ ኣብ ሓደ ኣዝዩ ዝሑል ዝኾነ ነገር ከም ዝኣተኻ ፍሉይ ትዝታ ፈጥረ። ከምቲ ዝበልካዮ እተን ናይ ቀደም ኣዴታትና ኣብ በረኻ ይኹን ኣብ ከተማ ክሳዕ ኣብ ደገ ዘለዋ ዓቢ ስራሕ እየን ሰሪሐን። ምኽንያቱ እገርመካ እኮ እዩ። ክሳዕ ፋይቶት ተመሲለን ኣብ ባራት ኮይን ስንእንእ እናበላ ምስ ጸላኢ ዘምስያ ነይረን። ልክዕ ከም ፋይቶት ኣመናዝር መሲለንሲ ኣፍ ልበን ከፊተን ኣጥባተን እናርኣያ ተጸጊዐኖም ኣምስየን እኳ እየን ጽግዕ ኢለን ጥይት ገይረን ሰቒረንኦም ዝኸዳ ነይረን። ማዕረ ክንደይ መትከል ሓያል ምዃኑ። እወ፣ ክሳዕ ክንድዚ እኮ እየን ነብሰን እየን ዘወፍያ ነይረን ኣዴታት ኤርትራ። ንስለ መትከል። ንስለ መትከል ክብላ። ብለኮታት እኮ ብዘይ ዝኾነ ስግኣት ኣብ ጸጉረን ምስጢራት ሰውራ፣ ምስጢራት ሰውራ ኣብ ጸጉረን ተቖኒነን እኮ እየን ዝኸዳ ነይረን። ኣብ ዘንቢለን እኮ እየን ቦምባታት ሒዘን ዝወጻ ነይረን። ነቶም ጀጋኑ ኣብ ከተማ ዝሰርሓ እኮ መግቢአን ዝዕንግላ ነይረን። ናይ ኣዴታት ኤርትራ እሞ እዚ ኢልካ ክትጽብጽቦ ኣይትኽእልን ኢኻ። ካብ ሚላኖ ዓዲ ጥልያን እኮ ካብ ዝተፈላለየ ሃገራት ማለት እዩ፣ ብፍሉይ ከኣ እቲ ሚላኖ ኢልና ነብሎ ክዳን ሚላኖ ኢሎም ዝኽደንዎ ተጋደልቲ ኣሕዋትና፣ ካብ ሚላኖ ዓዲ ጥልያን ኣዴታት ዓዲ ጥልያን ሒዘንኦ ዝመጻ ዝነበረ። ሕሰቦ። እዘን ናይ ከተማ ናይ ሃገር ውሽጢ ዝበልናየን ካብ በረኻ ንከተማ ክኣትዋ ከለዋ፣ እተን ኣዴታትና ከኣ ካብ ደገ ከኣ ንሜዳ ዘድልዮም ስንቂ ሒዘን ዝኣትዋ ዝነበራ እኮ እየን። ሕጂ ናብኡ ኢና ንወራረስ። እቲ ገድሊ ከይዱ ከኣ ብሳላ ኣዴታትናን ጀጋኑ ኣቦታትናን ኣያታትናን ብቓልሲ ህዝቢ ኤርትራ ተዓዊቱ። ድሕሪ 30 ዓመት ናጽነት መጺኡ። ከይዱ ሃገራዊ ኣገልግሎት ተጀሚሩ፣ ሃገር ምግልጋል። 94 ከኣ ንሕና ወጺና ወፊርና። ቀዳማይ ዙርያ። ቀዳማይ ዙርያ። እቲ ይከኣሎ ረኣዮ ሕጂ። እቲ ዋርሳይ። ቀዳማይ ዙርያ ቀጺልና ከኣ ዓቢና፣ ጎቢዝና፣ ብዙሓት ተወሊዶም ዓብዮም ደቂ ቀዳማይ ዙርያ፣ ደቂ ዋርሳይ ማለት እዩ። ክንደይ ብጾትና ምስ ደቆም ኲናት ዝኣተዉ ኣለዉ ኣብዚ ወራር። ሕሰቦ፣ እቲ ይከኣሎ ምስ ወዱ ዋርሳይን ምስ ወዱ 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 ዋርሳይን ብሓደ ዝኣተወ ኣባሓጎ ኣሎ ተጋዳላይ። ሰለስቲኦም፣ ንሱ፣ ወዱ፣ ወዱ ወዱ። ኣብዚ ኲናት ሕጂ እናተወራረሰ እዩ ዝኸይድ። እናተወራረስና፣ እናተወራረስና፣ እናተወራረስና። ጅግንነት ኤርትራ ኩሉ ግዜ ኣብ መትከል እዩ። ኣደ መሬት ንዘይምድፋር። ፍጽም። ምኽንያቱ እዚ ኸኣ ዝጸንሓና እዩ፣ ሓድሽ ኣይኮነን። ካብ ኣቦታትና ኣባሓጎታትና፣ ካብቶም ጀጋኑ ነዚ ገድሊ እዚ ዝመስረትዎ፣ ብዛዕባ ኤርትራ ዝሓሰቡን ዝጸንሓና ጅግንነት ክሳዕ ሕጂ ይቕጽል ኣሎ እናተወራረሰ። ክሳዕ ሕጂ ኸኣ ናይተን ዝነበራ ዓበይቲ ሽዑ ኣብ ደገ ዝነበራ ወሪሰን ከኣ ክንደይ ጀጋኑ ኣዴታትና፣ ክንደይ ጀጋኑ ኣሕዋትና፣ ክንደይ ጀጋኑ ደቂ ተባዕትዮን ደቂ ኣንስትዮን ከኣ ኣብ ዲያስፖራ ከኣ እንታይ ጅግንነት ይሰርሑ ኣለዉ። እቲ ዝኸፍአ ናይ ማስ ሚድያ ኲናት ምስዞም ጓሓሉ ፊት ንፊት ገጢሞም ይቃለሱ ኣለዉ፣ ይስዕሩ ከኣ ኣለዉ። ብቐዳማይ 98 ካብ ሚእቲ ኣብ ደገ ዘለዉ ናትና ደገፍቲ ነቶም 2 ካብ ሚእቲ ገዲፍካ ኢልካ ምስ ሓተትካንስ ሓደ ሻዕ ምሸት ደዊሉለይ። ኤፍሬም 98 ኣይኮንናን፣ እንታይ ደኣ 100 ኢና ኢሉኒ። ኩላትና ኤርትራውያን ብሓንሳእ ኢና ዘለና። እቶም ልዕሊ ቁጽሪ ዘለዉ ደቂ ናትና ኣይኮኑን ኢሉኒ። ሓቁ እዩ። ሓቁ እዩ። ስለዚ 100 ብ100 ኣብ ደገ ዘሎ ኸኣ ልክዕ ከምዚ ጅግንነት እናተኣሳሰረ ኣብ ደገ ይኹን ኣብዚ መንፈስና ሓደ እዩ። ሕጂ ኸኣ ብሓባር ኮይና ይከኣሎ ዋርሳይ ወዲ ዋርሳይ ብሓባር ከኣ ኣብ ስራሕ ወፊርና ኣለና። እዋ ቀዳማይ ዙር ክንወፍር ከለናስ ካብ ችቸሮ ኢና ተበጊስና፣ ይዝከረኒ ካብ ስታድዮም። ክንብገስ ከለናስ ኣዴታትና ከምቲ ንገድሊ ከፋንወኦም ከለዋ ዝገብርኦ ዝነበራ ዕምባባ እናነጸጋ ክሳዕ ንህቢ ሒዘን ፈኔን መዓር ፍረዩ ዞም ደቀይ ኢለን ዘፋንዋና ይዝከረኒ። ይመጽእ ኣለኹ ሰጊረ ናኽራና፣ ግቡኦይ ክፍጽም ለበዋ ሰማእታት፣ ክትብልጽግ ክትልምልም ዝነቐጸት መሬት፣ ክትብልጽግ ክትልምልም ዝነቐጸት መሬት። ላላላላ፣ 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 ላላላላ። ሳዋ፣ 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 ሳዋ። ቀዳማይ ዙር ከድና፣ ዙራት በብሓደ በብሓደ እናኸድኻ ኩሉ ዋርሳይ ከይዱ ክሳዕ ዝበጻሕናዮ። ደቅና፣ ደቂ ደቅና እናበሉ ኸኣ ንሪኦም ኣለና ኸኣ እዚኦም ሕጂ ተምሃሮና ዝኸዱ ዘለዉ። ደቂ መን ድዮም እዚኦም? ደቂ ዋርሳይ እኮ እዮም። ስለዚ ጅግንነት ኤርትራውያን ገና እናተወራረሰ እዩ ዝነብር። ኣብ ኲናት ተወራሪስና፣ ኣብ ምኽባር ልኡላውነት ተወራሪስና፣ ሕጂ ኸኣ ኣብ ህንጸት ተወራሪስና፣ ንሃገርና ሰላምን ልምዕትን ክንገብራ ኢና። ድሕሪ ሕጂ ኣብዛ ሃገር ኲናት ዝበሃል ኣይክረአን እዩ። ድሕሪ ሕጂ ህንጻታትና ምህናጽ፣ ጀራዲንና ምኹስኳስ፣ ራህያታትና ምስራሕ፣ ዲጋታትና ምጽጋን እንተደይ ኬንና ኣብ ካልእ ኣይክንወፍርን ኢና ህዝቢ ኤርትራ። ምኽንያቱ ኣብዝን ኣብ ደገን ዘለና ሓቢርና ኢድ ንኢድ ተታሒዝና ኸኣ ዓወት ንሓፋሽ ክንብል ኢና። ከም መንእሰይ የለን ዝብሉ ተጻባእቲ እዛ ሃገር ደኣ መን ሰሪሕዎ እዚ ኩሉ ቅያ ደኣ? መንእሰይ ደኣ ካብ ዓቕን ንላዕሊ እኳ በዚሑ። ኣታ ደሓን እስከ ወላዓሎም እስከ እቲ ቪድዮ ኣርእዮም እንዶ መንእሰይና። ተኸታተልትና እሞ ብቐጥታ ናብቲ ትሕዝቶ ክንሰግር እስከ ከም መሰጋገሪ እውን ክኾነና ናብቲ ሕሉፍ መዛግብ ህዝቢ ኤርትራ ተመሊስና እስከ ገለ ሓቢርና ንከታተል። ኣብ ሓደ መስመር ንሓደ ዕላማ ንሓንቲ ሃገር። ዝያዳ ኩሉ ዝሕብነኒ ጉዳይ እንተሎ ኤርትራዊ ኮይነ ምፍጣረይ ጥራይ እዩ። እቲ ምንታይ ኤርትራዊ ክቡር መንነት ስለ ዝኾነ። ህዝቢ ኤርትራ ስለ ናጽነት ኤርትራ ብዙሕ ሓሳረ መከራ የሕሊፉ፣ ስለ ናጽነቱ ተጋዲሉ፣ ስለ ናጽነቱ ሰንኪሉ፣ ስለ ናጽነቱ ተሰዊኡ፣ ናጽነቱ ዘረጋገጸ ክቡር ህዝቢ እዩ። እቲ ብስሪኡ ናጽነቱ ኣምጺኡ መንነቱ ዘረጋገጸ፣ ሃገር ከይትድፈር ኣብ ጽኑዕ ሓለዋ ዘሎ ኤርትራዊ መንእሰይ ክብሪ ይሰማዓዮ። ነቲ ነዊሕኒ ክዕርፍ ከይበለ ኣብ ግንባርን ከተማታትን ገጠራትን ኣብ ኩሉ ጽፍሕታትን ኮይኑ ንሃገሩ ኣውሒሱ ዝሰርሕ ዘሎ ጅግና ሓይልታት ምክልኻል ኤርትራ። ተመሊስናኩም ኣለና ዝኸበርኩም ተኸታተልቲ EMN። ከምዚ ካብዚ ቅድም ክብሎ ዝጸንሐ ስነ ጥበበኛ ኤፍሬም መኮንን እንታይ ኣዘኪርኒ፣ ሓንቲ በሃህላሲ ይከኣሎ ዋርሳይ ወሊዱ ወዲ ዋርሳይ ጸላእቲ ርዒዱ ትብል ኣበሃህላ ኣዘኪርኒ። ብዝኾነ ግን ኤፍሬም ናባኻ ክምለስ፣ ካብዚ ክንሪኦ ዝጸናሕና ሰነድ እንታይ ፍሉይ ነገር ኣንቢብካ? እስከ እንዳ ዘከርካ። ኣነሲ ከምዚ ክትብሎ ጽናሕካ እንዲ ዮናስ፣ ቀዳማይ ዙርያ ክንፋኖ ከለና እንታይ ዓይነት መንፈስ ከም ዝነበረ ርኢኻዮ ኢኻ። ካብዚ ክንከታተሎ ጽናሕና። ከምኡ እውን ንልምዓት ክንከይድ እንከለና ልሳን ኣዴታትና ስምዓዮ። ኣነ ኣይዛረብን እየ። ምኽንያቱ ኣዴታት ኤርትራ እንታይ ይብላ? ሃገርና ኤርትራ ብዝተፈላለየ መግዛእቲ ቁጠባ ዓንዩ፣ ህዝባ ባህሊ ተመጽዋትነት ከም ዘጥሪ ገይሮምዎ። ነዚ ዝዓነወ ቁጠባ ኣተሓሳስባን ንምህናጽ መንእሰያት ሃገሮም ከልምዑን ከበልጽጉን ብልዑል መንፈስ ተበገሱ። ብወገነይ ብተቐባልነት ጽቡቕ ኣሎ። ኣነ ኩሉ ተዳልዩለይ መጽእ ዘሎ በቲ ኣዋጅ መሰረት ኮላይ በዚ ረኺብናዮ ዘለና ኣልሚዕና ዝኾነ ነገር እቲ ዝኣወጀ መንግስቲ ንትግብሮ ኢና ተበጊስና ዘለና። ከም ደቂ ኣንስትዮ መጠን ሲ ኣብ ኩሉ ብምውፋርና ብጣዕሚ ጽቡቕ ኢና ዝስማዓኒ። ደስ እንዳበለኒ ዕልል ብዕልልታ ብደስታ ኣፋንዎ ኣለኹ። ንሃገሩ ከልምዕ፣ ንሃገሩ ክድግፍ፣ ናይቶም ስውኣት ሕድሪ ንኽሕዝ ማለት እዩ። ስለዚ ደስ እንዳበለና ዓቢ ንእሽቶ ዓድና ለምለም ትኹነልና። ከምቶም ለምለም ዝኾነሎም ሃገሮም ናቶም ከይጠመትና ናይ ዓድና ለምለም ክኾነልና ንምነ። ሸጥ ኣቢሎም መዓንጥኦም ተዓጢቖም፣ ከምታ ተዓጢቖም ዝሃብዎም ኣሕዋቶም ተዓጢቖም ከዓ ከረክቡ፣ ኣብ ዳሕራይ ወለዶ ከም ዝሓልፍ፣ ኩላህና ተሓባቢርና፣ በዚ ዘለና በቲ ዘለና ተሓባቢርና። ሕጂ እውን 36፣ 37 ዙር በጺሑ ኣሎ ሳዋ። ናይ 37 ዙር ናይ ትማል ምፍናው ከኣ ረኣዮ። ሕጂ እውን ረኣዮም። 37 ዙር ነቒሎም። ናቶም ምፍናው ከኣ ረኣዮ። እንታይ ለውጢ ኣሎ? ምስቲ ቀዳማይ ዙርያ ዝነበረ። እወ። ኣዲኦም እኮ የነይቲ ድያ መስለካ? እታ ቀደም ኣዴታትና ከፋንዋ ከለዋ ንእሽተይ ዝነበረት እሳ እኮ እያ ኣዲኦም። እናዓበየት ኣደ ኮይናስ ደቃ ከኣ እናፋነወት፣ እናጋደለት፣ ናብ ሃገራውነት እናኾስኮሰት ትኸይድ ኣደ እኮ እያ ኤርትራዊት ኣደ። እንድዒ ናይ ኤርትራዊት ኣደ እዚ ኢለ ክገልጾ ከቢድ እዩ። ከምቲ ኣቐዲመ ዝበልኩኻ፣ ኣብ መላእ ዓለም ዘለዋ ኣዴታት ኤርትራ፣ ከምቲ ቀዲምና ዝበልናዮ፣ ኣብ በዓል ዓዲ ጥልያን፣ ኣብ በዓል ጀርመን፣ ኣብ በዓል ስዑድያን፣ ካልእ ዓዲ እንግሊዝን፣ ኣብ ዝተፈላለያ ሃገር ዘለዋ ኣዴታት፣ ኣብ ሙሉእ ዓለም ዘለዋ፣ በቃ ክብሪ ጥራሕ እየ ክህበን ዝደሊ ነዘን ኣዴታት እዚአን። እናውረሳ ኸዓ ናብ ደቀን ደቂ ደቀን ኣዴታት፣ ካልኦት ኣዴታት እናተተክኣ ኸዓ ናተን መንፈስ ሒዘን ዝኸዳ ኣዴታት ከኣ ፈጢረን። ከመይ ገይረን ከም ዘፋንወአን ኣቐዲምካ እሞ ረኣዮ። እቲ ናትና ናይ ልምዓት ክንከይድ እንከለና፣ ድሕሪ ክንደይ ዓመት፣ ድሕሪ ከባቢ 20ታት ናብ 30ታት ዓመት ዝጽጋዕ ከኣ ረኣዮም እዞም ናይ ትማል ክኸዱ ከለዉ። እቲ መንፈስ ሃገራውነት ናይ ዝኾነ ይኹን ዝንቕን መለሳን ዘይብሉ። የለን፣ ሓደ እዩ መንፈስና። ስነ ጥበበኛ ኤፍሬም መኮንን፣ ምስዚ ኩሉ ክንዕዘቦ ዝጸናሕና፣ ምስዚ ኩሉ መንፈስ ሃገራውነት ዘስንቕ ኣብ ሰነድ እውን ክንከታተሎ ዝጸናሕና ተኣሳሲርካ፣ ንዞም ከዳዓት ካብ ሃማ ዓጽሚ እናውጽኡ ብኽፍኣት ናይዛ ሃገር ጥራይ ከዚሙ ዝውዕሉ፣ ክልፍልፉ ዝውዕሉ እንታይ እዩ መልእኽትኻ? ካብ ሕኑቕሲ ዓፍራ ጥራይ ኢኻ ትጽበ። ካልእ ኣይትጽበን ኢኻ። ስለዚ ዓፊሮም ዓፊሮም ዘፍ ክብሉ እዮም። ወላ ሓንቲ ክገብርዎ ዝኽእሉ፣ ክበጽሕዎ ዝኽእሉ ሓንቲ ይብሎምን። እምበር ሓድነት ህዝቢ ኤርትራስ ይርኣይዎ። ሕራይ እሞ ኤፍሬም፣ ነዊሕ ሰዓታት ኢና ሒዝናካ። ኣብዚ ብተኸታታሊ ናብ ተኸታተልትና ነብሎ ዘለና፣ ለካ እቲ ሓይልስ ኣብ ቀርኒ ኣይኮነን ዝብል ትሕዝቶ ኣብ መዛዘሚ ንሎሚ እንታይ መልእኽቲ ብምትሕልላፍ ኢኻ ንተኸታተልቲ EMN መልእኽትኻ ትዛዝም? ኣነ ኩሉ ተባሂሉ እንድዩ። እቲ ክብሎ ዝደሊ ግን ኩሉ ህዝቢ ኤርትራ ኣብ መትከሉ ደው ይበል። ፈታዊኡን ጸላኢኡን ከኣ የለሊ። ብዝኾነ ዘብለጭልጭ ነገር ከኣ ኣይተሃመል። ብፍላይ መንእሰይ ኤርትራ ኣብ ስደት ዘለኻ ማለት እዩ። ሃገር ይኹን መዝሙርካ። ምኽንያቱ ናትካ ክዳን ሃገርካ እያ። ናትካ ጽላል ሃገርካ እያ። ናትካ ክብሪ ሃገርካ እያ። ብዘይ ሃገር ክብረት የለን። ኣብ ዝኾነ ሃገር ኪድ፣ ኣብ ዝኾነ ቦታ ኪድ፣ ኣበይ ገዛኻ ደይኮነስ ኣበይ ሃገርካ ኢኻ ትሕተት። ስለዚ ሃገሩ ዘኽብር ክቡር ስለ ዝኾነ ሃገርና ነኽብር፣ ኤርትራ ንዘለኣለም ትንበር። ጽቡቕ። ስነ ጥበበኛ ኤፍሬም መኮንን፣ ብኣዝዩ ረዚን መልእኽቲ ኢኻ እውን ዛዚምካልና ዘለኻ። በቶም ቋንቋኻ ዝዛረቡ፣ ንመልክዕኻ ዝመስሉ፣ ግን ከኣ ኣብ ውሻልካ ዘይኣትዉ ከይትደናገር ተጠንቀቕ። ኣብ ኤርትራዊ መስመርካ ዓሲልካ፣ ሕጂ እውን ብሓድነታዊ ጽምዶኻ ህዝቢ ኤርትራ ንቕድሚት መርሽ ኢልካ መልእኽትኻ ዛዚምካና። ብስም ኩሎም ተኸታተልቲ EMN ኣዚና ኣዚና ኢና ነመስግነካ። ኣብ ቀጻሊ እዋናት እውን ብኻልእ ፍልይ ዝበለ ትሕዝቶ ክንረኽበካ ኢና። ክሳብ ሽዑ ግን ብስም ተኸታተልትና ደጊምና ነመስግነካ። ስነ ጥበበኛ ቀዳማይ ዙርያ ሃገራዊ ኣገልግሎትን ኤፍሬም መኮንን ይከዋር። ሕራይ እሞ ኤፍሬም፣ ነቲ ኣብ ዝሓለፈ እዋናት ናብ ተኸታተልቲ ዝፈነናዮ ቪድዮ ተኸታቲሎም ርሱን ግብረ መልሲ ዝሃቡኻን ካብ ውሽጢ ሃገርን ወጻእን ማለት እየ። ሕጂ እውን እንታይ ብምባል ኢኻ ንዓኣቶም ትሰናበቶ? ኣነ ብልቢ እየ ዘመስግኖም። ንህዝቢ ኤርትራ ብልቢ እየ ዘመስግኖ። ምኽንያቱ ገሊኦም ስርሖም ቆሪጾም እናደወሉ ትገብሮ ዘለኻ ቀጽሎ፣ ኣጆኻ፣ ኣብ ጎንኻ ኣለና ዝብሉ፣ ሕጂ እውን ነዚ ስራሕ እዚ ክከታተልዎ፣ ተኸታቲሎም እውን ኮመንት ክቡኒ፣ ክገብሮ ዘለኒ እውን ክሕብሩኒ። በዚ ኣጋጣሚ ተመላሊእካ ስለ ዝኾነ፣ ሓደ ኣካል ስለ ዝኾንና፣ ኤርትራውያን ስለ ዝኾንና፣ ኢድ ንኢድ ተታሒዝና ስለ ንጓዓዝ፣ እዚ እየ ዝሓትት። ኣብ ርእሲኡ ክብሎ ዝደሊ ግን ብልቢ እየ ዘመስግኖ። ኣብ ዘለዎ ክብሪ ይሰምዓዮም። ኣነ ኸኣ ጉዕዞይ ክቕጽል እየ። ንኹሉ ህዝቢ ኤርትራ። ሙሉእ ህዝቢ ኤርትራ ክብሪ ይሰምዓዮ። ኣነ ኸኣ ጉዕዞይ ክቕጽል እየ። ስነ ጥበበኛን ኣባል ቀዳማይ ዙርያን ሃገራዊ ኣገልግሎት ኤፍሬም መኮንን ይከዋር፣ ብስም ኩሎም ተኸታተልትና ስለ ዝሃብካና ባይታ ዘይወድቕ ሓይሊ ሓሳባት ነመስግነካ። ኣብ ቀጻሊ እውን ብመቐጸልታ ናይዚ ትሕዝቶ ክንረኽበካ ክንፍትን ኢና። ደጊምና ነመስግን። ኣብ መወዳእታ ግን ይከዋር ትብል ቅጽል ኣላትካ፣ ባሳ ኣብርሃሎም ተኸታተልትና። እወ፣ ሕጂ እዛ ይካዋር ትብል ይከኣሎ ዋርሳይ ማለት እዩ። ይከኣሎ ዋርሳይ ማለት እያ። ሓቢሩ ብርሂልና ኣሎ። ንበገደይ ሕጂ ካዋር ከም ልግብ ትብለኒ ኣላ። ኣብ መጀመርያ ግን ኩሉ ሰብ ዝፈልጣ ወይ ዝትንክፋ ወይ ከምዞም መሳርሕቲ ኣብ ሓደ ኣብ ገለገለ ዝገልፅዎ ዘለዉ ደልሃመት ትብል ሳጓ እያ ነይራ። ሕጂ ብስራሕካ ክትፅዋዕ ጥዑም እዩ። ደልሃመት ማለት እዩ ኣብ መጀመርያ ሃገራዊ ኣገልግሎት ዝኸድናሉ ኣብ 94 ናይ መጀመርያ ስራሕ ድራማ ዝደረስኳ ድርሰት እያ። ሕጂ እታ ደልሃመት ትብል ኣርእስቲ ስለ ዝነበረት ዳርጋ ዝበዝሕ ሰብ በታ ደልሃመት እዩ ዝፈልጠኒ። ሕጂ ከም ፀርፊ ኣይኮነትን ከም ገለ ኣይኮነትን፣ ኣርእስቲ ናይ ሓንቲ ዝደረስኳ ድራማ ናይ መድረኽ እያ ነይራ ማለት እዩ። እቲ ግዜ እቲ ኣብ 93 94 ማለት እዩ። መጀመርያ ብንኣሽቱና ሃይልና ክንጅምር ከለና። ሕጂ ደልሃመት፣ ሕጂ ግን ኣብዚ ግዜ እዚ ከዓ ይካዋር ይብሉ ገሊኦም። ምክንያቱ በቲ ስራሕካ ፍቱው ዘበሎ እዩ ሰብ ዝፅዋዓካ። እዛ ይካዋር ከዓ ይከኣሎ ዋርሳይ ማለት እዩ። እዚኣ ከዓ ንኩሉ ህዝቢ ኤርትራ እያ ትውክል። ይከኣሎ ዋርሳይ ኣብ ውሽጢ ሃገር ዘሎ፣ ይከኣሎ ዋርሳይ ኣብ ስደት ዘሎ፣ ይከኣሎ ዋርሳይ ኣብ ኩሉ ዘሎ ንኩሉ እያ ተብል እሞ ዋላ ብምልእታ ንተዓዘብትና እንተጋበዝኩሞም ጋቢዝኩም እንተተፋነኹሞም እውን ፅቡቕ ትብል። ፅቡቕቲ ኤፍሬም መኮንን። ኣነ እውን ንሓበሬታኻ ኣብቲ መጀመርያ ዝገበርናሉ ቀዳማይ ክፋል ምሳኻ ናብ ሞባይልካ ደዊለ፣ ሞባይልካ ቁሩብ ምሕድግ ኢልካ ገዲፍካያስ ካልእ ኣባል ካልዒልዋ ንኤፍሬም መኮንን እንድየ ደልየ ነይረ ምስ በልኩ፣ ኣሃ ይካዋር፣ ሕራይ ከምፅኣልካ እየ። ዋ ይካዋር ድዩ መቐፀልታ ስሙ ኢለ ካብ ሽዑ እየ ንዓይ እውን ተኣትወኒ እዛ ይካዋር ማለት እዩ። ንተኸታተልትና ይካዋር፣ ንሕና ኢና ይከኣሎ ዋርሳይ። መሬት ቀውጢ ኮይና ትቀየር ዕምብሬ፣ ዘራያት ይንቀሉ ይምፁ በብእብሬ፣ ዝነቕለና የለን ጽንዓትና ከም ዓረ፣ ሻዕብያ ኣይኮናን ተፈቲሕና ስረ። ንሕና ይካዋር ንበሃል ዋርሳይ ይከኣሎ፣ ኣይተሰዓርናን ሰለስተ ወራራት፣ ምሽሾ ገጢምና ሓምሽሽና ግንባራት። እቲ ሓቀኛ ኤርትራዊ ግን ሎሚያ ሚዛኑ፣ ኤርትራዊ ከይትብልዎ ምጃንዳ እንተወጊኑ፣ ኤርትራዊ ከይትብልዎ እንተጠሊሙ ኪዳኑ፣ ኤርትራዊ ከይትብልዎ ሎሚ ዘይከተተ ኤርትራዊ ከይትብልዎ፣ ክብሪ ኤርትራ ኣብ ከዳዕ ከይትብልልዎ፣ ስም ኤርትራ ፍሉይ ክብሪ ኣለዎ፣ ንኸዳዕ ኤርትራዊ ከይትብልዎ። እወ፣ ንሕና ኢና ይካዋር። ኣብዚ እዋን ክተት ግዜ ተጠማጠም፣ ኣብዚ እዋን ክሕደት ናይ ከዳዕ ገልጠምጠም፣ ኣብ ውሽጥን ወጻእን ኩልና ብሓባር ንሕና ኢና ሻዕብያ ኣለና ኣብ ግንባር። ረባዕ ወደ ጻምእ ይካዋር ሽሙ፣ ጸሚኤ ዘይብል ፍሩጫው ቆርጢሙ፣ ጎይታ መንጣሊት ጠበንጃ፣ ጎይታ ቀጭ ሕርሙ፣ ኣብ መሬት ዘውድቕ ኣብ ግንባር ሃሪሙ፣ ኣሎ ይከኣሎ ዋርሳይ ኣጽኒዑ ንሪሙ። ካብ ፈታውየይ ደኣ ሓልወኒ እምበር፣ ንጸላእየይሲ ኣለኽዎ ባዕለይ፣ ጉድጓድ ከፍሑረ ኣይልውጥን እየ ቃለይ። ኣለዉ ግን መጉሃይቲ ዘመዶም፣ እንግድዖም ንጓና ዘረከቡ ኢዶም፣ ናይ ጭፍራ ከደምቲ ሽዩጣት ብኸብዶም፣ ኣለዉ ወኻሩ ድሁላት መልኣኾም፣ ሽም ኤርትራ ሒዞም ምስ ጓና ዓሪኾም፣ ሃገር ከጥፍእዋ ካብ ዓለም ሓኺኾም፣ ሻዕብያ ኣይኮናን እንተዘይተንበርኪኾም። ኩሉ ዝፈንፈኖም ማይ ፈርሳ ሓተላ፣ ሓጺብካ ዘይጸርዩ ልክዕ ከም ሽንፍላ፣ ክፋት ተወጢሖም ናይ ሞት ሰረገላ፣ ኣብ ዳስ እንዳማቶም ዘዳምቑ ጓይላ። ሃገር ክኸፍልዋ ልክዕ ከም ሕምባሻ፣ ዕድመ ኣልቦ ገረብ ሰራውር ቃንጥሻ። እሞ እንዳንበሳኸ ንኣቱ ዶ ኣብ ዋጋን ዕዳጋን፣ ኩላ ንፈልጣ ኢና ህበያን ዋዓጋን። መን እያ እታ መንደዓት ፍጮኣን ፈጸጋን፣ ካብ ባሕሪ ዘይውለድ ኢልና ኢና ኣይዜጋን። ብወያነ ክትውረር ከላ ኤርትራ፣ ይካዋር ተገዲሙ ክስዋዕ ንኽብራ፣ ዓለም ክትእግደና ኣንዊሓ ኣጽፋራ፣ ኣንጻር እገዳ ክስለፍ ከሎ ህዝቢ ዲያስፖራ፣ ኣበይ ነይሮም? ኣበይ ነይሮም ወኻሩ በዓቲ? ጅግና ዓደይ ክብል ከሎ ንሳቶም ግን የልምጹ ነይሮም። እንዳማቶም ብያት። ሕጂ ግን ዋላ ኤርትራውያን ኢና እንተበሉ ኣይትፈልጦም ናይ ኤርትራ። ውሻል ጓኖት ኮይኖም ሸይጦሞ እዮም ክብራ። ናባኹም ገጹ እዩ፣ ናባኹም ገጹ እዩ። ሕጂ ዘገም ናይ ጎብየ ፍጹም ድቃስ የለን፣ ከዳዕ ከይጸረየ። ትማሊ፣ ትማሊ ኣብ እግሪ ባንዴራ ደኒኖም፣ ብሽም ስዋኣት ምሒሎም፣ ብድሙቕ ልሳኖም ብሉጻት ጀጋኑ ቀቢሮም፣ ሃገረይ ኢሎም ዘይሞም፣ ገጢሞም ዘሚሮም። ሕጂ ግን ብቁንጣሮ ገንዘብ ተጠቢሮም፣ ንሪሞም ክሒዶም ምስ ጓና ሓቢሮም። እዚኦም እንተዘይርኢናዮም ጽባሕ ኣብ ጎልጎል ሓኒኾም፣ እንተዘይርኢናዮም ክኸዱ በብራኾም፣ እንተዘይርኢናዮም መልሓሶም ሓይኾም፣ ኣይሻዕብያን ኢና። ኣብ ውሽጥን ወጻእን ደቂ ሪም ብሓባር ናትና ኤርትራ፣ ንሕና ኢና ይካዋር፣ ንሕና ኢና ሻዕብያ ናይዛ ሃገር ግንባር። ናባኻ ኢና ሕጂ፣ ናባኻ ኢና ከዳዕ ሸያጢ ኤርትራ፣ ነዊሕ ዝውርወር ሓለንጊ ናይ ሰውራ፣ ንሕና ኢና ይካዋር፣ ንሕና ኢና ዋርሳይ ይከኣሎ፣ ንሕና ኢና ሻዕብያ። እሞ ኤፍሬም፣ ክሳብ ሕጂ ዕሊልናሉ ዘለና ኣብ ዝተኸታታሊ ክፋላት ኣብቲ ሓፈሻዊ ስነ ጥበባዊ ስራሓትካን ኣበል ቀዳማይ ዙርያ ምዃንካን ጥራይና ብድብድቡ ሓሊፍናዮ ዘለና። ኣብዚ ኩሉ ጉዕዞ ህይወትካ ግን ብዙሕ ነገራት ሓሊፍካ፣ ዘይተገልጸ ነገራት ኣብ ውሽጥኻ ከም ዘሎ እውን ፈሊጥና ኣለና እሞ፣ ኣብ ቀጻሊ ብዛዕባ እዚ ኩሉ ገላህሊኻ ንምስ ተኸታተልትና ከተዕልለና ቃል ትኣትወልና ዲኻ? 100 ደይኮነስ 120። ልዕሊ እቲ ክኣትዎ ዝግባኣኒ ከማን ኣቱ፣ ኣጆኻ። ጽቡቕ። እሞ ተኸታተልትና፣ መብጽዓ ዕዳ እዩ በዛ ኢልዋ ዘሎ። ኣብ ዝቕጽል እዋናት ምስ ስፍሕ ዝበለ ድሕረ ባይታዊ ሸነኹን እቲ ዘይተገልሀ ጉዕዞ ውሽጡን ሒዝናልኩም ክንመጽእ ኢና ከም ቃሉ። ስለዚ ኣብ ዝቕጽል ሰፊሕ ዕላል ምስ ስነ ጥበበኛ ኤፍሬም መኮንን ይካዋር የራኽበና። ንሕጂ ግን ደጊምና ብስምኩም ንኤፍሬም መኮንን እናመስገና ትሕዝቶና በዚና ክንዛዝም። ኣብ ዘዘለናዮ ሰላም ዝሰፈኖ ቅነ እናተመነና፣ ክቡራት ደቂ ኤረይ፣ ምሳኻትኩም ጸናሕና። ብምድላውን ብምቕራብ እዚ መደብ ዮናስ ኣብርሃም ገርኣልፋ እየ። ምስ ሰኣልቲ እዚ መደብ ሳሙኤል ግርማይን ከምኡ ድማ ሚካኤል ኪዳነን ኢና። ደጊምና ንኤፍሬም መኮንን ብስምኩም እናመስገና፣ ክሳብ ኣብ ዝቕጽል ኣብ ዘዘለናዮ ሰላም ዝሰፈኖ ቅነ። ላይክ፣ ሳብስክራይብ፣ ሼር ምባል እውን ኣይትረስዑ። ኣብ ኣሰር ሰዓብ ናይቲ ኩሉ ግዜ ትገብሮ ማለት እዩ። ስለዚ ናይ ሕጂ ትሕዝቶና በዚ ንዛዝም። ደቂ ኤረይ፣ ብሩህ ቅነ፣ ክሳብ ደጊምና ንራኸብ።